ሰላም ተኸታተልቲ ሙራኤል ቲቪ፣ ከመይ ትኾኑ? ከመይ ኣለኹም? ሰላምን ፍቕርን እንዳተመነኹ፣ ነዛ ንእሽተይ ሓጻር ቪድዮ ዝገብራ ንኣሕዋትና ደቂ ኣንስትዮ ማለት እዩ። ብትሕትና ክትርእይዋ ደስ ዝብለኒ፣ ምኽንያቱ ደቂ ኣንስትዮ ኣሕዋትና ክንደይ ዋጋ ዝኸፍላ ዘለዋ ንሰን እየን። በዚ ልምዲ ዝጽዋዕ ከኣ ሲንግል ማማ ተባሂለን ብዙሕ ዘረባ ይዝረብ እንድዩ። ፈትዩ ድዩ መጺኡ፣ እንታይ እቲ ጉድለት ኣብኡ ብልክዕ ርኢና እንተንዛረብ ጽቡቕ እዩ። ምኽንያቱ ደቂ ኣንስትዮ ኣሕዋትና ኣብ ኢሮጳ ኣነ ብዝርእዮ ማለት እዩ፣ እቲ ሓቂ እየ ክዛረብ፣ ዋጋ ይኸፍላ እየን። ደቀን ኣብ ምዕባይ ንሰን እየን መብዛሕትኡ ሓላፍነት ዝወስዳ፣ ብሓንሳብ ሃለዋ ፋሚሊ ወይ ድማ በይነን ይኹና እቲ ተራ ናተን ዓቢ እዩ። ወላ ንሕና እውን ኣብነት ክንወስዶ፣ ስድራና መን እዩ ተራ ዘለዎ ኣብቲ ቆልዓ ምእላይ ምዕባይ ማለት እዩ። መን እዩ ተራ ዘለዎ ኣብዚ ዓድኻ ምስዚ ቁርን ምስዚ ንፋስን ምስዚ ኩሉ ገልጠምጠም ቆጸራን፣ ናብትን ናብትን ናብ ስፖርቲ ናብ ኩሉ ሓላፍነት ዝወስዳ ንሰን እየን። ስለዚ ወላ እውን ብትሕዝቶ ወላ ሓንቲ ዘይብልካ ከለኻ ከም ወዲ ሃገረን መጠን መርሓባ ኢለን ዝቕበላ ኣሕዋትና እየን። ስለዚ ኣብ ገለገለ ብጣዕሚ ትሰምዖ ነገር ኣሎ ኣብ ማስ ሜድያ፣ ንደቂ ኣንስትዮ ብዙሕ ኣብ ምጽራፍን ኣብ ርእሰን ኣብ ምድናን ይረኣዩ። ግን እታ ሓንቲ ክገብርኣ ዝኽእላ ኩሉ ደቀንን ነብሰንን ካብ ዝኾነ ነገር ድሌታቶም ኣብዛ ዓዲ ማለት እዩ ከልኪለን ወይ ከዓ ዓጽየን እየን ነቲ ስድራ ሓላፍነት ዝሕግዛን ዝወስዳን ማለት እዩ ናተን ፋሚሊ። ከምዚ ከዓ ናይ ደቀን ብኡ መጠን ከዓ ኣብቲ ደገ ወፂአን ብዙሕ ነገራት ክገብራ ስለ ዘይክእላ ዓቕሚ እውን ይሓተካ እዩ። ቆልዓ እውን ሓላፍነት ኣለካ፣ መፂኡ ዝሕዘልካ ሰብ፣ መፂኡ ዝቕበሎ ሰብ፣ ካብ ትምህርቲ ዘብፅሖ ብዙሕ ነገር ስለ ዘሎ ነታ ንእሽተይ ቀይረን ኣብዛ ቲክቶክ ዝስዕስዓኣን ፍሽኽ ዝብልኣን ንዓ ከይተረፈ ብሽም ስለ ዝተፋትሐት ምውራድ፣ ምንኣስ፣ ምፅራፍ ፅቡቕ ኣይኮነን። ምኽንያቱ እቶም ዘይተመርዓኹም ምስ ተመርዓኹም ክርድኣኩም እዩ እቲ ፀገማት፣ ወይ ድማ እቶም ተመርዒኹም ዘለኹም ከዓ ከምኡ ክፀሓፍ ከሎ ጌጋ እዩ። ነንባዕልና እቲ ሕማቕ ነገር እንድሕር ተየልጊስናዮ ንሰን ርእሰን ከድንና እየን፣ ካባና ክርሕቃ እየን ማለት እዩ። ከምዚ ንሪኦ ዘለና ድማ ኣብ ብዙሕ ሃገራት ይብተና ኣለዋ፣ ይኸዳ ኣለዋ። ስለዚ ንሕና ክንገብሮ ዝግባኣና ትሕት ኢልና እቲ ንዓና ዘድልየና ንዓና እዩ፣ እቲ ንዐን ዘድልየን ከዓ ብግቡእ ማለት እዩ። ከምዚ ንሰን እየን ካባና ላዕሊ ገለ ደይኮንኩ ድብል ዘለኹ። ንሕና ግን ከምቲ ንሰን ትሕተን ደኽብራና ንሕና ከዓ ብኸምኡ መጠን ኣጆኺ ሓፍተይ እንታይ ፀገም ኣሎ? እቲ ናትና ፅቡቕ ነገር ንምንታይ ናብ ካልእ ሕብረተሰብ ይኸይድ? ንኻልእ ጓል ኣንስተይቲ እኳ ከመይ ኣለኺ? ደሓን ዲኺ? ብትሕትና ማለት ነታ ሓፍትኻ ተኾይና ኣንቲ ሃላይ፣ ኣንቲ ዓንጃል፣ ኣንቲ ገስረጥ፣ ኣንቲ ከምዚ በዚሑ ኖ በዚሑ። እቲ ዘተባብዕ ሰብ ከዓ በዚሑ፣ ሸር ዝብል ሰብ በዚሑ፣ ሕማቕ በዚሑ፣ እንታይ ድበሃል በዚሕና በዚሑ ሲ ጸሊእናዮ እንታይ ከም ንገብር ጠፊእና። ኣብዚ ማስ ሜድያ ንኸምኡ ሕማቕ ነገር ኢልካ እንድሕር ትኸፍት ኮንካ ጽቡቕ ኣይኮነን። ብዙሕ ጽቡቕ ነገር ኣሎ ዝስራሕ። ብኡ መጠን ብዙሓት ኣሕዋትና እውን ኣብ ደገ ምድቃስ ዝሕግዞም ስኢኖም ብዙሕ ሽግራት ዘጋጥሞም ኣብ ካርታ ልምዲ ድዩ ኣብ መስተ ኣብ ብዙሕ ጸገማት ዝኣተዉ ኣለዉ። እዚ እውን ክረአ ኣለዎ። ነዚ ክትገብር ከዓ እንታይ የድልየካ? ዓቕሚን ግዜን። ሓደ ሰብ ኣብዚ ኤውሮጳ ግዜን ገንዘብን ወርቂ ስለ ዝኾነ ብዛ ዓዲ ከመይ ጌርካ ኢኻ ንዕኡ ነገር ገዲፍካ ወይስ ናብራኻ ገዲፍካ ናብ ካልእ ሰብ ክትጎይ ኣይትኽእልን ኢኻ። ኣይዕድመካን እቲ ናብራ ናይዛ ዓዲ። ምክንያቱ ስራሕ ኣለካ፣ ህይወት ኣለካ፣ እሱር ኢኻ ማለት እዩ። ነቲ ካልእ ሓውኻ ትኾነሉ መንገዲ ሲ ብጣዕሚ ውሑድ እዩ። ስለዚ ብኡ መጠን እቶም ኣብ ዓቢ ደረጃ በፂሕና ዘለና ዩቱበራት ማለት እዩ፣ ብዝከኣለኩም መጠን ነቲ ሕማቕ ነገራት ከተውፅዎ። ምክንያቱ ንህዝቢ ከተገልግለሉ፣ ንህዝቢ ፅቡቕ ነገር ዝስምዖ ነገራት መልእኽቲ ከተመሓላልፈሉ ኢኻ እዚ ማስ ሜድያ ትኸፍቶ እምበር። ኦራኤል ቲቪ። ኦራኤል ቲቪ። ሰላም ክቡራት ተዓዘብትና፣ እዚኣ ሓዳሽ ቻነል እያ፣ ሞራሄል ቲቪ ኸኣ ትበሃል። ስለዚ ናትኩም ደገፍ ከድልየና እዩ። ላይክ፣ ሼር፣ ሳብስክራይብ፣ ኮመንቲ ሓጋዚና እዩ ንዓና። ብፍላይ ኣብቲ እንገብሮ መደባት ኮመንቲ እንድሕር ጽሒፍኩም ክትመኣዘኑና ትኽእሉ ኢኹም። ስለዚ ብሃንቀውታ ክንጽበየኩም ኢና። ላይክ ግበሩ ያ ጀማዓት ኣልኬር፣ ሼር ግበሩ ያ ጀማዓት ኣልኬር፣ ሳብስክራይብ ግበሩ። እታ ቃጭል ከኣኒ ጭው ናብላ ያ ኣኺ፣ ኬፍ ኣለዋ ያ ኣኺ። ኣተባብዑና። ኦራኤል ቲቪ። ኦራኤል ቲቪ። ሰላም ኣብ መላእ ዓለም ትርከቡ ክቡራት ተኸታተልትና፣ ሕጂ ኸኣ ብሓዳሽ ቻነል መጺናኩም ኣለና። ንሳ ኸኣ ሙራኤል ቲቪ ትብል። ኣብኣ ኸኣ ኣዛናይን መሃርን ኣዘናጋዕን ኮታስ ኩሉ ነገር እዋናዊ ሓበሬታታት ክትረኽቡ ትኽእሉ ኢኹም። ላይክ፣ ሳብስክራይብ፣ ሸር፣ ኮመንት ኣይንረስዕ። ከምኡ እውን ናይ ህፃናት ኣዘናጋዕን መሃርን ኣብ ሙራኤል ቲቪ ክትረኽቡ ትኽእሉ ኢኹም። ቻው። ኦራኤል ቲቪ።